فلفل تيفي سلام أكلو كرنعات عالم كوينكم مدبات فلفل تيفي تكاتاتلو كبراتن كبرانن نلومي زبلنا زتفلالي مدبات حزنا متينا لنا كم تلمود سناي مكتتال كم اون دكريمي نعنا ازيو اقداسي سلازخونه نسرحنا اتوم كساب حجي سابسكرايب زيهارنكم زلخم سابسكرايب بمهرام ابالات بيتسب فلفل تيفي تكونو دقيمه بتحتنا يعدم مبارنا بتين لومي حزنا يزلنا زتفلالي زعباتات انتا يمثل حبيرنا نكتاتل كبراتن كبرانن قدمنا مبار بزلو حصرتي مدبات كنجمر كبراتن كبرانن أب عودة مخته قستي بلوتوتي زمزقب زلو إرتراوي من أسينهم أب عباي بريطانيا أب عودة مخته قستي أب قدامي درجات سريعو سمون سمها قرون زتصوع زلو زيقايو أب زحلفة معلتاتون أمولا علم بمخان دوغوفهم زريقو زلو إرتراوين أمسجينو سقومنهم كابزي قطلا بيلناون بروفيسور ابراهام كيداني امخاري قطبا امنستري هاغراوي لمعات ابراهام كيداني اب امريكا سن قطبا تماهيرو دحيرو دما اب يونيفرسيتي كاليفورنيا ممر يونيفرسيتي خوينو دحرينا صن دكتور ابراهام كيداني اب هاغرو تمليسو قطباوي امخاري بريزيدنت خوينو حدش مويا جميرو كم وان امخاري قطبا ناي منغستي ارترا بمخان نتي اب 1994 زصدقه ارتراوي مايكرو بوليسي قطباوي بوليسي بمنداف عبي ابركوتو غيرو اب زحجوان امنستر لمعات ناي قطباوي امخاري نهزبو يقلقل الله كندي عودة مرمرو أهجراوي فاينانس كوانت خونه جلي كابتوم زوجنعم قدرات أهجراوي فاينانساوي كلولوات ناتنت مأكلاي بانكي شرفي زي معري حسابن جنزبن عدد بوليتيكاوي باجتن يركبوهم بروفيسور أبراهام زيكازي أب كل جات زوبا أكاديمية ومصنعته أستمرتات أب زتفلالي منقستاون زي منقستاون محبرات تكالات فاينانس وجلة ساعتن عبيتي كوبانياتاتن مدرتاتي هبيو بروفيسور أبراهام أب تصفانيوسن حداس إيرترا نقطبا إيرترا أملكيتو بزحات عنقصات تخاتاتالي صحيفيو ابراهام كيدان ابتي بوليسي لمعات إيرترا عوتات ناي زحلفه عمتات بودهوتاتن تسفاتاتن زبلار استي زصحفو صحف كاب بزحات تخاتاتلتي قطبا ادناقوت رخيبيو نحبرتسب زغدس بركت زبلو زتفلالي استمراتاتن سميناراتن بمهابون لولي ابركوتو غيريو كبري يخونكا سلوفوي هاغراوي اغلغلوت كان ابركوتو خان عدمن طعنا نمنيلكا منچي نقفا بريس كابز قتيلون زقرب لكم كبراتن كبرانن تخاتتلتي فلفل تيفي هاجرنا إرترا أبصعقنا يسرح جزيات يا زلا زينا لمعات سرقياتات أسمرا أبصرع محداس كوباني هنص أسبيكو أبصراح محدات سرقياتات قدناتات أسمرا يقتصل ملبات قطرانوني يقتصل الله تصادفو دكانستيو أب كل مداي لمعاتي الرقاقات من أسيات بقعتهم ينصبارقو تيم نقفا برسيو نزي فيديو أدالي وكبرات تخاتتلتي بلزي إرترا لمعات بسرح جزيلن جزيو مهنات إرترايو حبراوي بروجكتات لمعات عبيتن متكبارون نايرحوق انقربان وطنات مدبات تحنصيتو أم بققاس يركب من أسي ولدو تفتيرو لزولو عدلات مبقر بمنصر نايزا حلفة ولدو تاتكرن كله أزي جزي فيو تمتنا نام معبال إرترا يخون حرام شدرا هتياناتني كبراخ بالناس كفيل حواتي الشاق داموت انا بحدي اي تقامتو اتامريتني حرام شدرا هتياناتني كبراخ بالناس كفيل حواتي الشاق داموت كبرات ركريمي مزن رئي زلنا أزيو تصفوفن ورطوطون زخونا أكايدا لمعتاوي مدبات هاجر إرترا زملكت حدا أزيو فلي زبالي زعبانا بخم كبلي دقي مسلناي مكتتال كابيو زفلفل إرترا كاب قطم عرفانا يتزان اوان كتستمقر عدلاي رخبتن تسنحا كم هزبن هاجرن زقطمنا ينستعوتنا اللو من بدوتات قدمان دحرنات سنتن تزرزيرنا يوم نوح زرزر كخونيو أمريكا إنجليز إسرائيل زدقافي إثيوبياوي مجزأتي متقعتي جبهة الإسلامية سودان وقع حنش ورار ويانه أي سلام أي كوينات قطباوي إقدا بوليتيكاون دبلوماساون وديتات متقعت ويانه كلتشحن عسران فتنة مدهلال حدش حيلن كالن كنتقس نغل زنب الدوتات زيوم ني إرترا زغفلوا واغا بخل ملكعي كبر كوان تخونه تسحيلات لون تماهيرات لون يا نوتها دراو شدادنت دبلوماون بوليتيكاون حلكوك تزلل زخال حيلقن انتايو حيلي إرترا كابيز منشو إرترا جبوت عقمي بزحي هزبي بهراوي تصقاتات قطبا وتهدراو حاتينا متين صفحات مريت وزتا دروتيو والسننت عقمي إرترا زي كحد كوان تخونا أبز تفلالي أوانات كتقربو زخالت حيل مغتغن سعرن أدنان كوين يتصنحو
كابوسن عقمي كندز حيلي بخمي توهاليلو مفلاطو قليل ايكونن نوغنن اباين ኤርትራ ኣብ ኩሉቲ ተዓዊታ ዝወጻትሉ ግጥማት ብጉልበት ኣይኮነትን ስዒራ ኤርትራ ንጉልበታት ዝስዕር ኣካላዊ ጉልበት ስለ ዘይብላ ኣተኩራ ናብ ኣእምሮ ኣዚራ ስነ ኣእምራዊ ጥንካረ ፈጢራ ብኡ ከዓ ተኣምር ሰሪሓ ኤርትራ ሓሳባታዊ ሰዕሪ ገይሩዋ ጸኒሑ ብሕጅውን ረብሓን ድሕንነትን ኤርትራ ብሓይሊ ሓሳባትን ህላወ ስትራቴጂካዊ መሪሕነትን ጥራይ ከም ዝረጋገጽ ክንዝንግዕ የብልናን حيلي إرترا أمونغو بوزحات رقعتات كاب سعراي حساب مفلفالن زي حبل زي دهلل زي شدد مرحنة مهلاو كمنشو مصنحون مفلات مأمانن نقدميت انتاين كمين كنكون كم زلنا أموسان حقازيو إرترا أبقلوبتات مركيسة أيتفلتنيا حيلا أب حساباتايو محساب قريفنا أبقلوبت كن مركوسن تجميرنا أبزين عوة اللي تصوتاينا قنقاتو أب تاريخ مقات امتنا قلوبتات يوم نقلبتهم زدار قلبت يبلنان كنقربون عين خلينا قد إمنا خنسعرهم زخالنا بقندو بقى تحساس بانا أملخا ختانان مردأتانان أب نفسنان مقات امتنان بتصنعاتن تتأمى من نتنانيو عرب ريب كان مقات امتخا مسعر زملخنا يوي مسوخا نتي زخون زيكون أقدم كاتداليخا مسنا حيلي كهبنا زيسان حبلج أناي دلون نتكاب شبدبد أدحنو تسبللتا سلزهبنا وطرو نخلو دلوات نبل سلزم بقر بمحبراوي مرخبيتات أب كل إرتران زقبر زلو جرح مرح هادينا حيلي زلو قوماتن شبوطن حساب نخينا حسب عدل نمخلقنا مخانو كنقحلو يقبا نرقاقا كم إرتراويان نابزي متننا كتعخا أين الدفا منج صحف إيري ميديا كبرات تغاتاتلتي كابزقت إلون نابكال أخبلكم دقي مسناي مكتتال دكريمي أبزتفلالي كرنعات عالم كوينوم نمتأخخاب إيرتراوي نمزراغن نمرباشن زتفلالي تأقامات زفطرو بفلاي كاب كلتشحن عسران سلستن كلتشحن عسران كلتن أبزحج أوان باراي تقراي قفود اللوو أبزحلف عمت أب فيستيفال سكاندنافيا أشبرو زقبرو باراي تقراي حدا بحدا أب تحت قيدية أطول اللوو كاب حقي زملت سبيلن أبا كترخبو وايقوم هم لسموخان زخل كلوكم يلن مغنياتو كاب حقن حقاونتن زملت فطر يلن أبز عالم دكريمي إذا حصر زبالة استفلالي حبريتاتاتنا باكم كقربو زتصنعخو منشي كاب نقفا برس مخانو دقيمي كحبر فتو مبارك أبزقت إلنا بستفلالي مدباتون كنقصلينا قدمنا نري أغن أبز حلف أوان كم إدن قوانتن كوينوم نمتفا إرتراوي كبرتات بعبيغا نمدمساس هاجر إرترا لولاونتا نخدفر اللو زبال أجنداتات فتيركا نتي أبرابعي قنبار زنبر إرتراو زيغا كابتي قنع هاجراوي مسمرو أو تيغا أنصار منقستن هزبن كم زل على المقبر زتفلالي أجنداتات حيزو كسرح زتصنحي بنا يحاسو تشلمات أب قداماي درجة خوينو كوادا درو زخولو سبات وحدات مخانوم سلزفلت جن نتي قداماي درجة كساب حجي يحلفو زي حبوم زلو حسنا تيفي اتوم تمالي إدن قوانتم كوينوم بحنساب زسرح زنبرو أبز حج اوان كمتي كل جزين قلصون نبلون بارا أزاب سلزلوهم نن حد حدوم كبالو عجميرو مالو اتتلمت اتحاسوت ناي أبون منها بويو كبالو عيوم جينا نقتصل تراي دكريمي كينات كجمرن كله تግራይ ማለት بقطباዊ ወታደራዊ ኃይሊ ኣብ ዲፕሎማሲያዊ መዳ ኢትዮጵያ ክትድመር ኤርትራ ልዕልዩ ዝብል ፕሮፓጋንዳ የምዘጋው ሕኔሮም ግዳሲ ኣዴኻ ከም ዝላእኸተካ ዘይኮነ ዕዳጋ ከም ዝጸንሐካይ ከም ዝበሃል እቲ ናይ ሶሻል ሚዲያ ሃልኪ ከዓቦ ዘይኮነስ ሕፍሶ ሚልዮናት ኣፍሲሱ ዝነብሕ ዝነበረ ናይ ሶሻል ሚዲያ መልሓሰኛ ነባሓይ ዕድመ ፈርዓራዕ ወያነ ንልዕሊ 3 ቀነ ከቆጽሎን ከም ፈኸሩኡ ኾነሉ ኣይከኣለን ነቲ ምንባሕ ዝፈስስ ገንዘብ ግን ሚልዮናት በቢልዮናት እዩ ሎሚ ባዕሎም ንባዕሎም በቲ ዝደረፍዎ ደርፊ ክባልዑን ክናቆሩን ክማናጨቱን ንሪኦም ኣለና ገና እዚ ሕፀዩ እቲ መርዓ ብሕጂኡ ምልዕጣጥ ምስንካት ጹምቃ መርዓ ሳለስተ ሓማውቲ ክንቅጽሊና ደቅሪም ኣብነና ሓድሕዶም እንታይ ዝበለ ጓሃሪ ይሳወራሉ ንዕዘቦ ስለ ዘለና ኣሰና ብጣዕሚ ሪስፖንሲብል ዝኾነ መንገዲ ገሊጹ ሰሚዐ በቃ ምስጢር ረኺብና ገለ እዩ ዝገገል ማ ኣብይን ገለን ኣብ ዝተራኸበሉ እዮም ዝብል ከም ዝነግሮ ኣብይን ሰለስተ ብጾቱን ዝተናገሩ ሃይደረፈ ምስጢር ለና እናወሉ ዝውሩ ዝስሉ ናይ ካምፔን ኣካል ምዃኑ ያው ዝምወሉ ስለዝኾኑ ቅድሚ ሕዚ ያው ንሕና ብሓደ እውን ሃለና ንምውሎም ዝነበርና ስለዝኾኑ ያው ናይቲ ቅድም ዝበለ ጥፍዓት ኣካል ጌርካ ትወስድ ኢኻ ግን ካልኦት ሚድያታት ምጥቃም እዩ ነይሩ ነተን ካልኦታት ሚድያታት ምጥቃም እውን ብጣዕሚ ስለዘሕሞም ንሳቶም ዓፊኖም ሒዞምና ግን ብኻሊእ መንገዲ يوصل سلو زلوتنا حزب منقسقاس زي عري يحموهم حزنا من تايم اتيوم نيو نتا ميدياتات جام مغبا بطعم وردتكم نددبيت نسنا كاب ساتلايت كوردو جام كغوركو يم حزي صرح زلو بز درجه زي زغلص ناي عفنا سرعات زتطع زلو تقرا حين خنتي بله
ናይ ህዝብ ትግራይ ገንዘብ ተጠቂሙ እንተስ ናይ ትእምት ይኹን እንተስ ናይ መንግስት በጀት ብዘየገድስ ተጠቂሙ ንሰናን ንደደቢትን ንኽዕፍን ይሰርሕ ኣሎ መንግስት እዚ ጽግዕተኛ ጉጅለ እዚ ማለት ስለዚ ኣብ ደረጃ እዚ ዝበጽሐ ዓፈና ኢና በጽሕና ዘለና ተቃሊስና ንወግዶ ይኻሊ መማረጽ የለን ብናታ መንገዲ ኣትኸይድ ነፃ ሚድያ ኸ ኣትስርሐና እውን ትሪእዎ ይኹም ንዓና ዝዓግተና ሰብ የለን ነቶም ዓበይቲ ዕላማታት ኢልና ዝሓንፀፅናዮም ዝወሰድናዮም መትከላት መርገፂታት ንዓኣቶም እሳቶም ዝመርሕዎ ኣካይዳ ኢና ንኸይድ እቶም ናትና ዕላማታት እምበር ገንዘብ ናይ ጌታቸው ረዳ ዲ ናይ ሓደ ዝምውለና ዝድግፈና ይኹን በዚ ተፈቲና ኢና ክንደይ ዓመታት ኩሉ ኸ ፈልጥ ወይላ ጌታቸው በሃማት ከዳናግር ያ ኢላዕለዋይ ሓላፊ ትግራይ ስለ ዝኾነ እንድሕር መዊልዋ ተባሂልዋ በቃ ነቲ ወሬ ሓቂ ክገብሮ እዩ ገለ ተባሂሉ ነቶም እናፈለጡ ንህዝቢ ንምድንጋር ኣሰና ብወያኔ ኣትምወል ነራ ገለ ዝበሃል ፕሮፓጋንዳ ንዓቶም ነቶም ናይ ህግደፍ መጋበርያ ጭቃ ከቀብሎም ኢሉ ዝገበሩ እዩ ብወያኔ እንተትምወል ሓጢያት ኣይኮነን ኩሉ ዓይነት መርገጽ እንዳተላወጥ ካው ዝዓቢ ነገራት ገንዘብ እኮ ሓደ ተራ ነገር እዩ كم تزخون يرتقم أي محلون تطلع ذي زارول نتاي شكرالن تطلعنا عندنا جنزب نهرب دلنا سلام نتاي نادز مت جنزب نسكفنا أبو زخير جنزب كذا يسكف زهون تطلعنا مش هذي جبايا خوينا جازيت إنها تأكيدنا ببولكنا سبب عدو تدرو قديفو إيرتراوي هلا خبر ليرو فقر خملس يمبر جنزب كركبي بيكونه نحنا خاب تحمرت ما يتسعر لنا كل جزء نحنا إنسباير زجبرنا يوسف كم زجبر الله الساتون قال سب إنسباير زجبرنا خاب تسعر تحوسنا إزاي بهال بجنزب ده يكون بتنا حلنا ميزان وقتري وخلها وقال له سرح تسريح زي كبحلو خحكوا يكلني وبيتها شو رده بزيت فمن عينه حسوتات جيب أجادتي تناي مولانا قال زربا قدفوا موسو فمزبلنا يعني بهاماتني من قابريان عيناي كالو بوليتيكا أجنداتات قال له حقوس يلو تقابروا يجنسي كيما ولد راي زي كونس نزم ولد نسو كيما ولد راي زي كونس نزم ولو سب مويله الكاب قبل ما هزبت تطلعها تزارب بابليك وسيخا كاب زي زحفر نجار يلا ازز ورد نجار يبك مودعت هذا يقول تحتي يزخونه نجار قبل ذيك ناي مودعت بزخونه حدا والكسب قجل محبر أكال يهم تكال ودب بمتكل يهم بعلامة أمينو كدقف ذكر آخر يكون أنت نحن تقبرنا تقراي بعمل اسم استوردت إرتراويان نتعمل بمتكل سلسة أو مويم نهزب تقراي ذكالهم حجز زبر كتونير سواي ترى سواي نبا سدي بالله آلهم بي سوا آلهم بي سوا آلهم بي سوا أبز علم حساوي تفتيون تفقيرون يفلتنيو اتمنتاي كساب نعخا زربحكا كساب السخا وتصيت رخبون ليخا نحساوي تحبحبون تحقفون سلازي شفتا قجل العوحات وينا أبتقترب حلون كحقزان أبز حسبات اللو حقيفاتون يرا حجيقن بقزاء بتوم أبلع لواي مرحينة زلو دركم كام طرف شفتا قجل العوحات وينا مرحتا بلا تمولو خمز نبرت بناتا قنزباب بلو ينكاساقس كمز نبرا حبيرا زلا نسوون ازي كنسوم عزز أنحنا فيديو قبل ملسيبو جينا اتحصنت مرعن كقصليو نخيت راي دقريم نحنا قبل معتاوي مدب ويا غربيتنا خا ابناي بوليتيكا قلطمطمن هلولون اتيا تركب اتጫፍ ክልተ ጫፋትዩ ካብዝ ቀፂለውን ኩብራት ደቅሪም ኣዝያ እዋናዊት ዝኾነት መደብና ባኹም ከብሌ ጸሓፊት ጓልፈዳይን ሻዕብያ ኣብ ፌስቡክ ብትጽሕፎ ዝተፈላለየ ኣዝዩ ኣነቃቃሕን መሃርን ብፍላይን ኤርትራዊ ንኡስ ወለዶ ታሪኽ ኣምስናቕን ኣምፍላጥን ተበርክቶ ዘላ ሃገራዊ ኣበርክቶ እዚልካ ብቃላት ክግለጽ ኣይከኣልን ደጊምና ደጋጊምና ንጓልፈዳይን ሻዕብያ ዘለና ፍቅርን ክብርን ክንገልጸላ ንፈቱ እምበኣር ናብቲ ዘዳለወ መደብ እንታይ ይመስል ሓቢርና ንከታተል ኩብራትን ኩብራንን تقامتو تامريت حراش وترا متياناتي تبراخ بالناس كفيل حواتي الشاق داموت انا بحطي اي تقامتو
تامريتني حرامش مدرا أتياناتني كبرات من الناس بكل حواتي الشاغل داموت أنا بحدي ويقول ناتاسن حماتا قلع ملسي نمالليتاويان تقرو مجم أبزي محبراو ميديا بزعبا إرتراويانن بمالليتاويان تقرو زي تبالن زي تسمعن تسلمي يلبون بركت زبلو تاريخو من محبرة السباوي أكاو محبرة السباو من زي تردؤم ويدما اندافلو تخشفوت أزدليو مالليتاويان تقرو نعناني إرتراويان كاب غوندر زخدكم يخون بمبال كناشو يفوتون يوم نزي أرأستي كالعل بزعبها زي بلن نكوان تخونه حاسوت انت تداقاقي محاكي كمسلوم زغل قلو وحدات بهامات كلو سلزغلو كم ويو ولدنا زمسلوو عشا زتخلص لبامني نقلو خويكوننا أحتر بلا زدالخوو ناي ملس صحفيو مالليتاويان نابتي كالك قدم مسغارنا اسكي نزن زسعبا قلل تحطوتات ملسون كلابو كم دما اي تحرقو اي تتصرفو صرفي ناي سعراتن رطب حساب ناي زيبلو منيو رطب ملس تريهابوني مهراوي ملسي نموخانو ازوم كاب غوندر نا مدر بحري بحر نغاش إرترا زخودو غوندروت تبلووم نمريت تግራይ كيرغوصو بنفاري ديوم ولاسي بنفاس تصيروميوم ناب إرترا اتيوم مريت إرترا كم أنتاركتيكا وانا زيبلو وي حزبي زي قمطو نومانس لاند سلازنبرديو كاب غوندر ناب إرترا خيدو مريت حزوم زخونه ودي مرب ملاش إرترا كيتقاوموم اسفيحوم سفيروم مس إرتراويان أحواتنا عندكم دأتبلو اتمريت إرترا كاب غوندر بزخودو أمحارو كوررن كلو أنتم تقروا انتاي تقبرون يركم انتاي كبلكم موم حتصير تاريخ تقس مبرهي كابتنتي تقمتي هزبي مرب ملاش مدر بحري بحر نغاش إرترا أزي سلطون بحقي تسرعين حدحدو تقبابيرو بفرها أجزاء بيهر زنبر ورجا هزبيو مرأياناتو يدما كاب قدمي آمايت عمتات ببخبابيو دوبتور حقتات ندابا أقيمو بسرعة وقعن زنابر زنبر هزبيو أبنت نمتكاس دما حقي أدكم ملقا حقي معار محازا حقي أرجنات قلبا حقي لوجو جوا حقي لوجو ساردا حقي شوعة عنسبا حقي كارنشم حقي هبسة سلوس قبر خريستوس حقي دامبا سحرتن وقرتن وزته إذا حقتات ندابا دما كاب قدمي آمايت عمتات ببرانا تتصحيفو أبقداماتن أدباراتن يتحزنيرو اتحفاش زبنا دما كابولد وردو بقال اندات محلالفه ينبابرلو نيرو اتي ازيو زغرم دما از حقتات ندابا كابزي ناي حجي دوب إرترا ناب تግራይ ፈጺሙ ዘይሰግረን ካብዘሉ ዶብ ኤርትራን ትግራይን ዝምለስ ምዃንዩ ስለዚ ድማ ዝኾነ ኣመሬት ኤርትራ ገበን ዝገበረ ወዲ መረብ ምላሽ ኤርትራ ናብታ በዓቲ ሸፋቱ ዝነበረት ሕጅውን ዝኾነትን ትግራይ ከይዱ ዝዕቆብ ወይ ዝሕባእ ዝነበረ ኣብኡ ድማ ሓዳር ገይሩ ወሊዱ ይዘመድ እቲ ሽፍታና ኣሽቱ ሸፋቱ ይወልድ ማለት እዩ ስለዝኾነ ድማ ብዙሕ ግዜ ወለድና قالنا قلم سقطلو شفيتو ناب تግራይ هاديمو خيدو ابو حانت تግራوي تتمرعي وزتيلوم كزنتون سمعوم اب تግራይ دوبتر حق ندابا فصيمو يلن حق ندابا زبل امرون ام مزغب قالات تغرو يلن ابنت اب 14 كفله زمن استدبتر حقي ادكم ملقا ناي سرايو بدوبو دوبنا روبا مربيو بمبال بنصر اسفيرو ويو بخوم دما مريت إرترا مرب ملاش زبحال زروم هاجركا مرب ملاش زعدي دنبلاس قحيو اندي زبل جغنا سو عقبا غابر كنديك كتسمعو باهيبل كنديك يطعم ايوه مرب ملاش زعدي ادغنا تغلباون كاب تغلبان منخصيتون سرحان ناب تግራይ ايسغرنيو توسختي حطوتات نمالليتاويان تغرو بجغرافيكاوي مداي غوندرني إرترا دو يقرب ولاس نتግራይ مسولو امحراخ إرترا دي وي تግራይ زداوب كالا اي بدوب زراخبو بوتاتات ببهالي بقانقوا بهايمانوت كتصالالو ادماساوي حقي يونيفرسال تروزي اموخه بهالن قانقوان امحرو نتግራይ بنفاس سغيرو دي نبحر نغاش إرترا خصلو كابني إرترا نتግራይ مصلاو اي قربوندو سالساي ناي بيت منغستي قانقوا هصي يوحنس اب كندي تگرኛ ስለምንታይ امحرኛ ነበረ እሞድማ ቤተ መንግስቶም አማከል ትግራይ አማቆሎ ኮይኖም ይፈርዱን ይሰርዑን እንዳነበሩ ስለምንታይ امحرኛ ይጥቆም ነይሮም ጌና ህዲ ኢልኩም ስምዑ ወረግናብ ንግስት ዓባይ ብሪጣንያ ንግስቲ ቪክቶሪያ ዝጽሕፍዎ ዝነበሩ ደብዳቤታት በአምሐርኛ ይነሩ ስለምንታይ በአምሐርኛ ጽሕፎም መንዩ አገዲድዎም ማለሊት ዝበዝሐ ፕሮግራማታን ጽሑፋታን በአምሐርኛ ተዳሉ ነራ ስለምንታይ መን አገዲድዋ رابعي نفسي يمحرو اتي كاب تግራይ عدوا زولد وروي دراسي سبحات قبرز قابير اب حدا اقاطامي اب زغبرو قال محتت نحنا تغرو اني امارا إلنا اينا توتانبل نفكر نيرنا يلو تزاريبي نيرو دان مرغغاص اب يوتيوب اتيكم كترخبو تخوليكم نتي زربو تقاويمو ملسي زهابو تግራዋይ كسب حجا يترخبن سلمنتاي نبلالنا حموشاي اتي اما اكل غوندر زركب كسب حجي
ትግራይ መጭሆያ ዝበሃል ቦታ ምስ ትግራይን ተጋሩን ዘለዎም ታሪኻዊ ምትእስሳር ትፈልጥዎ ዶ? ሻዱሻይ ስለምንታይ እቲ ኣብ ትግራይ ብብዝሒ ዝዝረብ ትግርኛ ምስ ኣምሓርኛ ኣዝዩ ዝተሓናፈፀ ትግሓርኛ ኮይኑ ወረግ ኤርትራውያን ዝበዝሐ እዋን ኣይርድእዎን እዮም ተርጓማይ ዝደልይሉ እዩ። ኣብነት ንምጥቃስ ለማኛው ሕዚ ላይ ቀረዮ በደረጃ ክልል ልካየድ ላይ መከላከለያ አሸኳይ ስብሰባ እኒ ነገ ንጋነሞ ቡን እላሰተና خنوريና ችግር የብሉ ያ መስታወሻ ክጽሑፈ ላይ ተእመት መውጮክ ሻዕ ሕዚ ላይ ከፈይኩ እንዲያውም በሐንሳብ ላመንደርና ክንከይዲና ላይ ወጣት ማህበር አባል ስለለኾንኩ መጣሪያ ተኸሊእኑ እንኦ ወዘተ ደቅሪመይ ዋላ ከተንብቦ ይጸገም ዓቀቢ ዋይ ክኸብድ ተጋሕርኛ ናይ በሐቂ ናብቲ ዘሎ ክንቅጽልና ደጊመ ሰናይ ምክትታል Viewers, apologize, I'm continuing. ሕግን ዳባ ለጎጭዋ መጀመሪያ ኣብ 1484 ዝቆመ ድሒሩ ኣብ 1650 ኣብ 1892 ኣብ መወዳእታ ድማ ኣብ 1935 ተመሓይሹ ዝቐረበ ሃይማኖት ብፍታውን ብእምነትን ዝቐውም እምበር ብግድነት ሓይልን ዓመፅን ወሲኽካ ዝቐውም ኣይኮነን። ስለዚ ሰብ ኩሉ ብናጽነት ናብ ልቡ ዝኣምኖ ሃይማኖት ክነብር ሙሉእ ሓርነት ኣለዎ። ብስጋዊ ነገር እንተተመልከትና ክርስቲያን ኮነ እስላም ኮነ ኣሕዋቲና ሕውነትና ዝምስክረልና ብመልክዕ ብጠባይ ብቋንቋ ሓደ ኢና። ስለዚ ብስጋዊ ነገር ኣሕዋት ካብ እንኸውን መንፈሳዊ ነገር ዋንኡ ሓደ እግዚአብሔር ኣለዎ እሞ ብፍቕሪ ብስምረት ክንነብር ንኣምላኽና ብጸሎት ንንጉስ ብሓቀኛ አገልግሎት ክንልምን ግቡእና እዩ። ኩልና ከም እንፈልጥ ናብ መንጎ ክርስቲያን ውን ብዙሕ ባህርያት ኣሎ። ቤተክርስቲያን ኦርቶዶክሳዊት፣ ቤተክርስቲያን ካቶሊካዊት፣ ቤተክርስቲያን ወንጌላዊት እዚአን ኩለን ናብ መንጎ ህዝብና ዘለዋ ሃይማኖት እየን። ምንም እኳ ብላዕሊ ናብ ሰለስተን ተተሰምያ ናብቲ ቅዱስ ሰለስቲአን ክርስቲያን እየን። ስለዚ ናብ መንጎአን ውን ሙሉእ ሓርነት ሙሉእ ፍቕሪ ክህልወን ግቡእ እዩ። ነዚ ነገር ዝተመልኪትና ብስጋዊ ነገር ደቂ ሓንቲ ሕጊ ምዃንና ፈሊጥና ንሃይማኖት ዝትንኪ ጸርፊ ንኽልከል ኣለና። ኣስማት ኣባላት ናይ ሓደ ሕብረተሰብ ነጸብራቕ ናይ ባህሉን ድሕረ ባይቱን እዩ። ኣብ ትግራይ ናይ ኣምሓርኛ ኣስማት ደቂ ሰባት ኣዝዩ ልሙድ እዩ። ኣብ ኤርትራና ግን ኣዝዩ ሰዓቲ ዘጋጥም ተርእዮ እዩ። እዚ ስለምንታይ ኮይኑ ርሑቕ ከይከድና እስከ ንመወከስን መናጻጽርን ዝኸውን ኣስማት ፍሉጣት ተጋሩ ክንጠቅስ ለገሰ መለስ ዜናዊ ለገሰ ኣምሓርኛ እዩ። ገብሩ ኣስራት ጥሩነህ ብርግጽ በአቡ ጎጃም እዩ። ቢተው በላይ ክልቲኡ ኣምሓርኛ እዩ። ጀነራል ሳዕረ መኮነን ይምር አቡ ኣስር አለቃ መኮነን ይምር ካበይ ዝመጹ እዮም። ሰብ እንዳባጉና እንተለኹም አውጉዑና እስቲ ገለ ዲጂታል ወየንቲ ካብ ዝብልዎ ሳዕረ ምስ አብይ ዝተሻረኸ ወላዲዩ አቡ መኮነን ይምር ኣምሓራይ ስለ ዝኾነ ኢልኩም ምኽንያት ተቅርቡ ዶ ነርኩም ሓቀይ ትዝክርዎ ዶ? የግዳስ ሾርት ሚሞሪ ዘለኩም ዳንበር አዛዚ ኃይለ አየር ዝነበረ ሜጀር ጀነራል አበበ ተክለ ሃይማኖት አበበ አምሓርኛ እዩ። አረጋሽ አዳነ አረጋሽ ተደመሮ አዳነ ክልቲኡ አምሓርኛ እዩ። ክንፈ ዳኘው አምሓርኛ እዩ። በትግርኛ ድማ ዳንዮም ወይ ድማ ዳይኖም ይጽዋዕ። ድምፃዊ አበበ አርአያ አበበ አምሓርኛ እዩ። ስሑል ገሰሰው አምሓርኛ እዩ። ጌታቸው ረዳ ክልቲኡ አምሓርኛ እዩ። ጌታቸው አሰፋ ክልቲኡ አምሓርኛ እዩ። በየነ ምኽሩ አምሓርኛ እዩ። አባይ ጸህዮ ክልቲኡ አምሓርኛ እዩ። አባይ ወልዱ አባይ አምሓርኛ እዩ። ስብሓት ነጋ ወግሒ ማለት እዩ በአምሓርኛ። ወንድም አሳምነው ክልቲኡ አምሓርኛ እዩ። አሰፋ ማሞ ክልቲኡ አምሓርኛ እዩ። አብርሃ ደስታ አምሓርኛ እዩ። በትግርኛ ሓጎስ ወይ ባህታ ወይ ፍሳሃይ ዝበሃል ደስታ ምስ በልኩስ ገለ ዘኪረ ንኣምሓራይ ከዋርዱ ዝውዕሉ ዝነበሩ ርእሰ ሊቃውንቲ ትግራይ ኣይተ ገብረ ኺዳን ደስታ ሽማ ቦም ደስታ እዩ። ሽማ ባሓጎም እዝጌር ዋንኡ እዛ ደስታ ደሲላትን ስለ ዘላ ክስልሳየ ፍሳሃ ደስታ ናይ መንግስቱ ኃይለ ማርያም ምክትል ዝነበረ ትግራዋይ አብርሃም ያየህ ትግርኛ ዲዩ አምሓርኛ ኣብ ኤርትራ እንተዝኸውን ንረአዮም ተባህለ ነይሩ። መኮነን ዘለለው ነጢርዎም ሰጊርዎም ማለት እዩ በትግርኛ ክትርጎም እንከሎ ግዜ ደርጊ ኣመሓዳሪ ትግራይ ዝነበረ ትግራዋይ ስለሺ መንገሻ ኣብ ኤርትራ እንተዝኸውን ክንድሽሕ መንገሻ ተባህለ ነይሩ። ወይ ጉድ ንቐጽል ደቀሬም አየነው ቢተውልኝ ንረአዮ ይሕደጎም ተባህለ በኤርትራና ዘይረሳዕ ረሲዕልኩም ሞላ አስጎዶም ሞላ አምሓርኛ በትግርኛ መሊኡ ማለት እዩ። ዘኪርኩም ወደ ሽሙ ከቢዱ ወደ ሓራይ ዝጎደለ ሞላ ምስ በልኩስ ካልእ ዘኪረ ሜጀር ጀነራል ነበር ትግራዋይ ሞላ ኃይለ ማርያም ድምፃዊ ኪሮስ አለማዮ ንዓለም ሪኤያ ማለት እዩ በትግርኛ። እዞም ክፉኦም ዘይስተር ሓደ ትግራዋይ አለማዮ በአምሓርኛ በትግርኛ ድማ ነይ አለማዮ ኢሉኒ አነ ድማ እስቲ አውነ አረጋው በል ምስ በልክዎ ስጋ ብሔረ ብሔረሰባት ኢሉኒ ጉድዩ ነገር ትግራዋይ
viewers, apologize. I'm continuing. ወረግ ባዕሎም ብዓቢኦም ሃፀይ ዮሃንስ ቅድሚ መንጋሶም ደዛጅማች በዝበዝ ካሳ ምርጭ እንዲዮም ዝበሃሉ ነይሮም ሓቀይ ዮሃንስ ስም ንጉስንኦም እዩ ኣብ ርእሰ ኣድባራት ወገዳማት ኣኽሱም ጽዮን ዮሃንስ ራብዕ ንጉሰ ነገስታት ዘኢትዮጵያ ተባሂሎም ቅብኣ ንግስና ምስ ተቐብኡ ዝተዋሃቦም ስም ንግስና እዩ እሞኸ በዝበዝ ካሳ ትግርኛ ድዩ ኣምሓርኛ እንተቐፂልና እውን ደቅሪመይ ኣሉላ ኣባ ነጋ ስም ኣቦኦም እንግዳ እዩ እንግዳ ኣምሓርኛ ኮይኑ ብትግርኛ ጋሻ ማለት እዩ ዋይ ልቐረየማኒ እኒዩ ለይኸውን ፊተውራሪ ተኽሉ መሸሻ ረሲዕዮም ነይረ መሸሻ ማለት መህደሚ እምባ መጸግዕ ማለት እዩ ብትግርኛ ክትርጎምን ከሎ ራእሲ ስዩም መንገሻ ዮሃንስ ወዲ ወዶም ናሃፀ ዮሃንስ ቀዳመይቲ ሰበይቶም ንናይ ወሎ ንጉስ ሚካኤል እንታዮም እያ ትኸውን ዘላ ዲጂታላውያን ኣለኹም ዶ መሉስለይ እስኪ ማሌልታውያን ተጋሩ እስከ ነብስኹም ፈትሹ መንዩ ደንቢያ መንዩ ጎንደር መንዩ ኣምሓራይ ብደብ ዝዳወብ ብደምና ዓጽምትን ዝቐርብ ንሕና ዶ ንስኹም ናታስ ናሓማታ መዘኻኸሪ ነዚ ናይ ጽሑፍ መልሲ ከዳሉን ከለኹ ንዝኾነ ዓሌት ከነኣእስ ወይ ክጸርፍ ኢለ ኣይኮንኩን ተበጊሰ ነቶም ናይ ሓሶት ናይ መንነት ጠቐነ ክገብሩ ዝውዕሉ ቀጠፍቲ ካድርታት ወያነ ዓያሹ ሰዓብቶምን ዘዳለኹ ሓፂር ናይ ጽሑፍ መልሲ እዩ ንውሽጥኹም መርምሩ ንምባሌ ዓወትና ሓፋሽ ዘለኣለማዊ ዝኽሪ ንስዋእትና ሼር ንግበሮ ብምባልያ ጓልፈዳይን ሻዕብያ ነዚ ጽሑፍ ኣዳልያቶ ደጊምና ደጋጊምና ከምቲ ቀዲምና ዝገለጽናዮ ኣዝዩ ሃብታም ዝኾነ ብዙሕ ፍልጠትን ብዙሕ ታሪኻትን እትቕስም ናይ ፌስቡክ ፔጅ ጓልፈዳይን ሻዕብያ ፈለው ክትብልዋ ናብ ዝለዓለ ደረጃ ክሰቕልዋ ደጊመ ብትሕትና ይዕድም እምበር ደቅሪመይ እዚ መደብ ናብ ኩሉ ሰብ ክባጻሕ ሼራይን ረስዕ ደጊመ ደጋጊመ ዳግማይ ቶምቦሳ ወረዳ ኣፈልባን ደቡብን ጉዕጫዓን ዳግማይ ቶምቦሳ ወዲ ተዓረ ብዕራይ ንሽም ሃብቱይን ንባሕረ ነጋሲ ዮሐንስ ሃካይን ወለደን ሽም ሃብቱይ ንማሕሩይን ንገዶን ንተኽሎምን ንገብረ ክርስቶስን ወለደ ማሕሩይን ገዶምን ተኽሎምን ዝፈረይዎም ኣብ ኣይቀበጹን ዓዲ ጻንፋን ወረዳ ኣፈልባ ንረኽቦም ገብረ ክርስቶስ ዝፈረዮም ከኣ ኣብ ዓዲ ሽም ሃብቱይ ወረዳ ደቡብን ኣብ ዓዲ ኣገራይ ወረዳ ጉዕጫዓን ኣለጉም ባሕረ ነጋሲ ዮሐንስ ሃካይ ወዲ ዳግማይ ቶምቦሳ ንሹም ስብሓት ለኣብን ንደግያት ዝርአውርኹን ወለደ ሹም ስብሓት ለኣብ ንዕቑባ ክርስቶስ ወለደ ዕቑባ ክርስቶስ ንድቡስ ወለደ ድቡስ ንዘርኡ ወለደ ዘርኡ ንክፍልየስን ንኣይትሙትን ወለደ ክፍልየስን ኣይትሙትን ዝፈረይዎም ዝበዝሖ ኣብ ዓዲ ቁስሞ ወረዳ ማይ ጫዕዳ ክህልውን ከለውን ገሊኦም ድማ ኣብ ዓዲ መንጎንቲ ተኸላ ንረኽቦም ደግያት ዘርአብሩኽ ሓውሹም ስብሓት ለኣብ ንደግያት ማሞ ወለደ ደግያት ማሞ ንፋሲል ወለደ ፋሲል ንወልደ ስርኤል ወለደ ወልደ ስርኤል ንዳግማይ ዘርአብሩኽ ወለደ ዳግማይ ዘርአብሩኽ ንሳልሳይ ቶምቦሳን ንዓንዱን ወለደ እዚኣቶም ዝፍረይዎም ኣብ ተኸይታን ኣብ ዓዲ መንጎንትን ኣለጉም ብዛዕባ ባሕረ ነጋሲ ዮሐንስ ሃካይ ታሪኽ መጽሓፍ ሮድሒ ብቋንቋ መንሳዕ ትግረ ዝተጻሕፈ ከም ዘለውን ይትረኽ ደቂ ዳግማይ ቶምቦሳ ሒዞምን ዘለዎ ዓድታት እምበኣር ዓዲ ጉልቲ ዓዲ ጭዕንዶግ ታሕተይ ሓፂና ዓዲ በዓውዶ ክሳድ ዳዕሮ ዓዲ ሰክሕ ኦኦ ትምዛእ ጥረ መኽረም ማእዶ ደበዛና ተራእሚ ኩዶ ፈላሲም ዓዲ ጎዳእቲ ዓዲ ሹምዓንዶ ዓዲ ቀስየምቲ ነዊሕ ዝባን እምበይቶ ሰሓርቲ ገዛ ዋዛ ዓዲ ሓርቦይ ዓዲ ቁመሾ ጸጽራት ዓዲ ቦስ ኣይቀበጾ ዓዲ ጻንፋ ዓዲ ሹም ሃብታይ ዓዲ ኣገራይ ዓዲ ቁስሞ ዓዲ መንጎንቲ ታኺታ ወዘተአን ኣብ ወረዳ ጉላ ታኺታ ተራእምኒ ዝርከባ ዓድታት ከኣ ጉላ ታኺታ ተራእምኒ ይበሃላ ትውልዲ ያዕቆብ ቆራይ ቁሸተ ጉሮቶ ወይ ከዓ ሃርፈ ጉሮቶን ኣፈልባን መራጉዙን ደቂ ያዕቆብ ቆራይ ብጥቕላል ክጽውዕን ከለዎ 8 ደቂ ያዕቆብ እዮም ዝበሃሉ እቶም 4 ደቂ ኢዮብ ክኾኑን ከለዎ እቶም ዝተረፉ 4 ድማ ደቂ ጭዋ ስላሰ ይበሃሉ ያዕቆብ ቆራይ ወዲ ዳግማይ ብሌን ሰገድ ንካሞልን ንፍሬመካእን ወለደ ካሞል ንኢዮብ ወለደ ኢዮብ ንድብልየስን ንገብርየስን ንክፍልየስን ንተኸየስን ወለደ
ድብልየስ ዝፈረዮም ኣብ ኣርግዛና ምራጉዝ ክርከቡን ከለዎ ገብርየስ ከዓ ንሳምርየስ ወለደ ደቂ ሳምርየስ እውን ኣብ ዓዲ ሳምራይ ምራጉዝ እዮም ዘለዎም ክፍልየስ ንዕቁባ ክርስቶስን ንድብሎምን ንሓንስን ንዘርኦምን ንፍሬ ክርስቶስን ንግደይን ንደበሳይን ንሳምሩይን ወለደ ካብዚኣቶም ዕቁባ ክርስቶስ ንፍቁራትን ንድልየስን ንሕድርየስን ንባሕረ ነጋሲ ጫዓይን ንባሕረ ነጋሲ ተስፋየስን ወለደ ሳምሩ ወዲ ክፍልየስ ንሳሕልየስን ንመዘንግዕን ንገረድንግልን ንእንዳ አቶ ገብረ መድህንን ወለደ ደቂ ክፍልየስ ዝፈረይዎም ኣብ ዓዲ ሳግላን ዓዲ ሓርከምን ምግላብን ደጉማመትን ላዕለ ዓዲ ሓርፍን ዓዲ ማሕሩይን ኣለዎም ኣብ ዓዲ ሳግላ ካልኦት ትውልዲ ደቂ ጉሩባይ ዝበሃሉውን ኣለዎም ተኽልየስ ንፍቅርየስ ንጉስምየስ ንካልኣይ ክፍልየስን ንነገደየስን ወለደን ካብዚኦም ፍቅርየስ ጠፊኦ ጉስምየስ ዝፈረዮም ኣብ ዓዲ ፍንዕን ኣብ ንዱቁን ኣለዎ ካልኣይ ክፍልየስ ዝፈረዮም ድማ ምስ ደቂ ነገደየስ ተሓዋዊሶም ኣለዎም ነገደየስ ወዲ ተኽልየስ ብዙሕ ኮይኑ ኣብ 12 ክፍሊ ስለ ዝኽፈል 12 ነገደ እስራኤል ዝብል ቅጽል ስም ሒዙ ይርከብ ነገደየስ ንሳህሎ ንሕድሮም ንካልኣይ ተኽልየስ ንባዕሎም ንጸጋየስ ንገብርየስ ንዕቁባየስ ንብሌናይ ንበረኸታይ ንድላይ ንወልድየስ ንተካየስ ወይ ከዓ ተከ ኢየሱስ ወለደን እዞም 12 ደቂ ነገደየስ ኣላባሽን ኣጋማሽን ኮይኖም ተሓዋዊሶም ኣብ ሃርፈ ጉሮቶን ኣብ ወረዳ ደቡብን ኣብ ኣፈልባን ኣለዎም ሳህሎ ዝፈረዮም ኣብ ቁሸትን ዓዲ ጉሮቶን በራኽን ዓደ በዛን ንረኽቦም ሕድሮም ዝፈረዮም ኣብ ማይኳኹን ዓዲ ገንደፈርን ዓዲ ጉሮቶን በራኽን ኣለዎም ተኽልየስ ዝፍረዮም ኣብ ዓዲ ጉሮቶን በራኽን ዓዲ ግራድን ኣለዎም ባዕሎምን ጸጋየስን ብሌናይን በረኸታይን ወልደየስን ዝፈረይዎም ኣብ ዓዲ ጉሮቶን በራኽን ኣለዎ ገብርየስ ዝፈረዮም ኣብ ዓዲ ጉሮቶ ዕቁባየስን ድላይን ተካየስ ዝፈረይዎም ከዓ ኣብ በራኽ ኣለዎም ፍሬመካ ወዲ ያዕቆብ ቆራይ ንጭዋ ስላሴ ወለደ ጭዋ ስላሴ ንናአኩት ለአብን ንሰመራ አብን ንቅዱስ ለአብን ንተኽለሽሙን ወለደን ካብዚ አቶም ንአኩት ለአብ ንቢኢደ ማርያም ወለደ ቢኢደ ማርያም ንዕንቆ ስላሴን ንድቡስን ንእማሐን ንሕዝቅያስን ወለደን ደቂ ዕንቆ ስላሴ ኣብ መጫዕዳን ዓዲ ጣፍን ዓዲ መርዒትን ዓዲ ንፋስን ከምኡውን ዓዲ ዓንዴልን ኣለዎ እቶም ካልኦት ደቂ ንኣኮተል ኣብ ድማ ኣብ ዓዲ መርከጃ መራጉዝ ኣለዎም ሰመራ ኣብ ዝፍረዮም ኣብ ዓዲ ጉንጓይን ዓዲ መርከጃን ንረኽቦም ቅዱስ ለአብ ዝፈረዮም እቶም ዝበስሑ ኣብ ዓዲ ዓበቃት ክህልውን ከለዎ ገለ ቁሩብ ድማ ኣብ ዓዲ መርከጃን ዓዲ ሓረጎትን መራጉዝ ኣለዎም ተኽለሽም ዝፈረዮም ብጣዕሚ ውሕዳት ኮይኖም ኣብ ዓዲ መርከጃ ንረኽቦም ብጥቕላል ደቂ ጭዋ ስላሴ ኣብ ኣርግዛና ዓዲ መርከጃ ዓዲ ጣፍ ዓዲ መርዒት ዓዲ ዓንዴል ዓዲ ስረዋት ዓዲ ገፊሕ ዓዲ ጉንጓይ ዓዲ መኸዳ ዓዲ ዓበቃት ዓዲ ሓረጎዝ ዝተባሃላ ዓድታት ኣለዎም መብርሂ ኣብ መንጎ ደቂ ያዕቆብ 2 ሳምሪ 3 ተኽልየስ 4 ሳምርየስ እዮም ዘለዎም ወረዳ ቁሸተ ጉሮቶ ወይ ከዓ ሃርፈ ጉሮቶ ዝበሃላ ዓድታት ቁሸት ዓዲ ጉሮቶ ማይኳኽ ንዱቕ ዳጉማሜት ዓዲ ሓርካም ዓዲ ማሕራይ ዓዲ ሳግላ ምግላብ ዓዲ ሓፀባ ዓዲ ገንደፈር በራኽ ይበሃላ ወረዳ ኣፈልባ ዝበሃላ ዓድታት ከዓ ዓዲ በዛ ዓዲ ጻንፋ ደቆራሲ ዝርቤን ኣይቀበጾ ታሕተይ ሓጺና ላዕለይ ሓጺና ዓዲ በዓውዶ ዓዲ ጉርዲ ዓዲ በያኒ ሓዋጾ ይበሃላ ትውልዲ አሮን ወዲ ዳግማይ ብሬን ሰገድ ንአቢብን ንአዝማች ዮሐንስን ወለደን
አቢብ ንረዳእን ነብርሃምን ወለደ ረዳ ንቡስሞይ ወለደ ደቂ ቡስሞይ ዕቁቢት ዓንዳት ሕድሪት ዚአየስ ተኽለ አንበሳ አቶ ተስፊት ሹምፊረው ግርማት ሽምኩፍሎ ይበሃሎ ደቂ ቡስሞይ አብ እግሪ መኸል ወረዳ ተኸላዮም ዘለዎም አብርሃም ወዲ አቢብ ዝፈረዮም ኩሎም አስላም ኮይኖም ገለ ቁሮብ አብ እግሪ መኸል ምስ ኣሕዋቶም ክህልውን ከለዎ እቶም ዝበዝሑ ግን አብ ዑበልን አብ መንጓ ዓሳውርታን ተደባሊቆም ይነብሩ ኣለዎም አዝማች ዮሐንስ ወዲ አሮን ንስምረተ ለአብን ንጎሽ ለአብን ንስብሓት ለአብን ወለደም ስምረተ ለአብ ንቶምቦሳን ንከቲርን ንገብረ ክርስቶስን ንሸጓዓን ንዝርአ ሓንስን ንተኽላ ሓንስን ወለደም ከቲርን ቶምቦሳን ዝፍረይዎም አብ ወረዳ ማይ ጫዕዳ አብ ላዕላይን ታሕታይን ዓዲ ጸጓር አብ ላዕላይን ታሕታይን ዓዲ ባሕሮን ኣለዎም ገብረ ክርስቶስ ንዳግማይ አሮንን ንዓንድን ኪኤልን ንወልዳ ሓርያትን ንእስክንድርን ንዘማርያምን ንከቢብን ወለደ እዚኣቶም ዝፈረይዎም ብጥቕላል አብ ማይ ጫዕዳ አብ ላዕላይን ታሕታይን ዓዲ ጸጓርን አብ ላዕላይን ታሕታይን ዓዲ ባሕሮን አብ ዓዲ ቀረጽ ሰሓርትን ኣለዎም ካብዚኦም ዳግማይ አሮን ንቢኢዳትን ንዘወልዳትን ንድምስኪን ንዓይነይን ንኣሕመድ ጸጓርን ወለደም እዚኣቶም ዝፈረይዎም ከኣ እንዳ ደብራይን እንዳ ዓይነይ ተጠምቆን እንዳ ዓይነይ ገብሩን እንዳ ድምስኪን እንዳ ኣሕመድ ጸጓርን ዝበሃሎ አብ ዓዲ ቀረጽ ሰሓርተ ሓማስየን ኣለዎ ካብዚኣቶም ብፍላይ ካብ እንዳ ኣሕመድ ጸጓር ዓዲ ቀረጽ ዝተፈለዮ አብ ጉንደት ሰባዑ ዝተባሃለ ቦታን ዓድን ኣለዎ ደቂ ኣሕመድ ጸጓር ናይ ምስልምና ሃይማኖት እዮም ዝኽተሉ እቶም ሰለስተ ደቂ ስምረተ ለአብ ሽዕጓዕን ዘርአ ሓንስን ተኽላ ሓንስን ዝፈረይዎም አብ ተኸላ ድርዓንቶ ምስ ደቂ ኣዝማይ ተስፋኦ ወዲ ክርስቶስ መዋኢ ሓቢሮም ዓዲ ሒዞም ይርከቦም ጎሽ ለአብ ወዲ ኣዝማች ዮሐንስ ዝፈረዮም ብዙሓት ኣይኮኑን ዝርከቦም ከኣ አብ ድርዓንቶ ኣለዎም ስብሓት ለአብ ወዲ ኣዝማች ዮሐንስ ንናይልን ናውዓሎም ዓቃጽን እዩ ወሊዶም ናይል ንኣዝማች ዕቁቢትን ንኣቶ ተኽሊትን ወለደን ኣዝማች ዕቁቢት ንዘወልደ ማርያምን ንካልኣይ ዮሐንስን ንቤን ሰገድን ንማሞን ንኣራንሶን ወለደን እዚኣቶም ዝሰፍርዎ ቦታ ብስም ኣቦኦም ወረዳ ኣዝማች ዕቁቢት ተባሂሉ ይጽዋዕ ኣሎ እዚኣቶም ዝፈረይዎም ዝበዝሖ አብ ወረዳ እንዳዝማች ዕቁቢት ይርከቡም ገለ ቁሩብ ግን ብሽመት ዝኣክል አብ ጸለምቲ ሃገር ኣለውን አቶ ተኽሊት ወድናይል ንአቶ ክፍሊት ወለደ አቶ ክፍሊት ንገብረ ድንግልን ንገብረ ልዑልን ንኣስራትን ወለደን ገብረ ድንግል ንዓጽሙ ወለደ ዓጽሙ ንካሕሱ ወለደን ካሕሱ ንፍሳሕ ሓጺንን ንዘርአ ብሩኽን ንተስፋ ብሩኽን ንካልኣይ ገብረ ድንግልን ንዮሐንስን ወለደን ካብዚኣቶም ፍሳሐየ ንበዓል ደግያ ተስፋ ማርያምን ንደግያ ተስፋን ኪኤልን ንኣቶ ሃይልን አብ ዓዲ ኋላ ዘለዎ ዝወለደ እዩ ብጥቕላል አብ ላዕሊ ዝተጠቕሱ ዘርኢ ክፍሊት ወዲ አቶ ተኽሊት ገብረ ድንግልን ገብረ ልዑልን ዝፈረይዎም አብ ዓዲ ኋላን ዓዲ ጮማይን ዓዲ ውሕን ትምዐን ማይ ልቡስ ዝተባሃለ ዓድታት ኣለዎ እቲ ኣስራት ዝፈረዮም ድማ አብ ዓዲ እንጋናኣ ኣለዎም ውሕዳት ካብ ዘርኢ ተኽሊት አብ ወረዳ እንዳዝማች ዕቁቢት አብ ዓዲ ባዩ ዝተባሃለት ዓዲ ኣለዉ እዮም አው ዓሎም ዓቃጽን ወዲ ስብሓት ለአብ ዝፈረዮም አብ ዓደልገስ ወረዳ ማይ ጫዕዳ አብ ቤት ማርያ አብ ጽግለ ዳለ ዝተባሃለት ዓዲ ጥቓ ዒላ ኣኪላስ ወረዳ ተኸላ አብ ዓዲ ሓለዋትን ደርዓንቶን ወረዳ መራጉዝ ኣለዎም አብ ወረዳ እንዳዝማች ዕቁቢት ዝርከባ ዓድታት ቤት ገብርኤል ዓዲ ጋዓብየን ዑና ጋዓብየን ዓዲ ጮማይ ሞሶዳ ዓዲ ሃብር ዓዲ ሕዶግ ዓዲ ቆራይ ቤተ ጽዮን ዓቢ ዓዲ መያልባ ዓዲ ቆልቋል ዓዲ ብርሃም ዓዲ ዕንቅርቲ ዓዲ ባዮ ይበሃላ አብ ወረዳ ማይ ጫዕዳ ዝርከባ ዓድታት ከኣ ዓዲ ኋላ ዓዲ ስልዖ ኩቱር
عد حبال حنانيت عد طاف عد نفاس عد صقوارو عد وحي عد القس عد جوني عد قسمو دنقولو عد فيايو دامبا عد دنقانئة تمعة محياو درار عيني عد عاخلو عد عندل عنابتا كودو زبقو عد نأمن عد قراي عد دندل عد كمزنام عد بحرو العلاي عد بحرو تحتاي عد مرعيت عد كليتو عد زماتي عد ودركي عد عركاي ما شاخا عد ححي عد ربعا ما يمجقات اندابا حشي عد مني عد شفقو عد سحل متاقع محمات يبهالام بار كبراتن كبران انتقاتلتي كسب بخالي فيديو زملسكم تطعمو سسناي تطعمو دقريمي نعصبات ودقت وهدقنيتنا هاغراو خبرات زل الماو زخرن سماعتاتنا وترو عوتنا حفاش
ፍልፍል ቲቪ